ቅዱስ እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም እትነብር፣ ካብ ምስራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣ ድማ ባርኸልና። ጾምና፣ ጸሎትና፣ ሱባኤና ተቐበለልና። ንስኻ እትሪኦ ኣብ ቅድሜኻ ቅቡል ግበረልና። ኣምላኽና፣ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ድማ ዝልውጥ ጾምን ጸሎትን ሱባኤን ግበረልና። ብልምድን ባህልን ዘይኮነስ እንታይ ደኣ ብእምነት ተመሊእና ብመንፈስ ቅዱስ ተመሪሕና ክንጸሞ ኣምላኽና ንስኻ ሓግዘና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ፋሕ ዝበለ ኣክበልና፣ ኣብ ጸበባ ንዘሎ መስተርሆ ፍጠረሎም። ስለ ኩሉ ተመስገን። ዝወለድናዮም ኩሎም ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና፣ ንዓኻ ዝኾኑ ግበረልና። በረኸት ኣዴና ቅድስቲ ድንግል ማርያም ክፈለና፣ ብኢድ መላእክትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ደብር ከሣቴ ብርሃን። አንትሙ አበው ካህናት ወአበው ዲያቆናት ዕሩያን ሣህሊተ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረስየነ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ድቃስ ጸሎት። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝኽእል እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾኑ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም ኣሜን። ናይ ንስሓ መዝሙር፣ መዝሙር 51። ወአምላክ አምሳልከ መሐረኒ። ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደሊ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ በስመ ዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ ዕልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ እስኻ ናብ ፍረይ ክፈት። መስዋእቲ ባህ ኣብለካኒ እንተዘይኮነስ መቕረብኩልካ ነይረኒ። መስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት የሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ፣ ድምፀይ ስማዕ፣ ኣእዛንካ ናብ ድምፂ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕሬታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር ብዙሕ ምድሓን ከኣ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን፣ ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኦ እግዚኣብሔር፣ ንዳዊት ኩሉ መከርኡ ዝኸፈሉ፣ ንሱ እግዚኣብሔር ከም ዝመሓሮ፣ ከም ዝመሓለ፣ ቦታ እግዚኣብሔር መሕደሪ ነቲ ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተ ኣይኣቱን። ኣብ መጽሓፍ ዓራተ ኣይድይብን። ንዒንተይ ድቃስ ንኸበሮ ዓይነይውን ሰለምታ ኣይክህቦን እየ። ነቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ። እንሆ፣ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያሄር ረኺብናያ። ናብ መሕደሪኡ ንኽኣቱ፣ ኣብ መርገጽ እግሩ ንኽሰግድ፣ ኦ እግዚኣብሔር፣ ንስኻ ታቦት ሓይልኻ ተንስእ፣ ናብ ቦትኡ ዕረፍቲ ንዓ፣ ካህናትካ ድቃስ ይልበሱ፣ ቅዱሳን ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ክቕመጥ እየ። ውሉድካ ኪዳነይ ነቲ ዝምህሮም ምስክረይ እንተሓለዉ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይርሕቕን እየ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ ኣብኣ ክነብር እየ። ንሲሳያ ጸቢቐ ክባርኾ፣ ንድኻታት እንጌራ ከጽግቦም እየ። ንኻህናት ምድሓን ከልብሶም እየ፣ ቅዱስ ከኣ ብሓጎስ ዕልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕብአይ መብራህቲ ኣዳለኹ። ጸላእተይ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ሃሌሉያ። ጽቡቕ እውን ፍልስጤምን ኣብ ዘበለሉ And bless the Lord for the roots of Israel. ኣሜን። እንሆ ኣሕዋት 33። እንሆ ኣሕዋት። መዝሙር 133። እንሆ፣ ህዝቢ እግዚኣብሔር ብሓደ ሓቢሮም ክነብሩስ ኣዝዩ ሰናይን ጥዑምን እዩ። ከምቲ ኣብ ርእሲ ኣሮን ዝፈሰሰ፣ ካብኡ ጀሚሩ ድማ ኣብ ጭሕሙን ኣብ ዘፈር ክዳኑን ጸረር ዝበለ ክቡር ዘይቲ እዩ። እወ፣ ከምቲ ናብ ኮረቢት ጽዮን ዝወርድ ጠሊ እምባ ሄርሞን እዩ። እግዚኣብሔር ኣብኣ በረኸትን ናይ ዘለኣለም ህይወትን ኣዚዙ ኣሎ። ሃሌሉያ። ኣሜን። ሃሌሉያ። መዝሙር 134። ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ኣብኣ ዘሎ ዑበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕፃናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት የርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን ምልዓል፣ ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀራብ ግበረሉ፣ ደገ። ኦኬ፣ ደገ ከናፍረይ ሓሉ፣ ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይበልዕን። ኦኬ፣ ጻድቕ ይውቅዓኒ፣ ለውሃት እዩ ይዝለፈኒ፣ ዘይቲ ርእሰይ እዩ፣ ርእሰይ ኣይህበዮ ምዃኑ ክሰምዑ እዮም። ከምቲ ሰብ ንምድሪ ዝስልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ። ከምቲ ዘጻውደለይ መጻወድያ ካብ መፈንጠራ ገበርቲ እከይ ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወድያኦም ይውደቑ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሄር ኣእዊ፣ ብድምፀይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ክኡ፣ ሽጋረይ ኣብ ቅድሚኡ ነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሃብኡለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ዎ እግዚኣብሄር፣ ናባኻ ኣእወይኩ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሃይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ፣ ኣሜን። ሃሌሉያ። Psalms 145. Praise the Lord, O my soul. I will praise the Lord in my life. I will sing praises to my God as long as I text. Do not trust in the princes, nor in the children of men, in whom there is no salvation. Their spirit shall go forth, and they shall return to their earth, and in that day all their thoughts shall perish. Amen. መዝሙር 146። ሃሌሉያ፣ ነፍሰየ ንእግዚኣብሄር ኣመስግኒ። ብህይወት ከለኹ ንእግዚኣብሄር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። መሳፍንቲ፣ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ። በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ እግዚኣብሄር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎን ኩሉ ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሄር ንእሱራት ይፈትሖም፣ እግዚኣብሄር ንኣዒንቲ ዕዉራት ይኸፍተን። እግዚኣብሄር ንዝደነኑ የቕንዖም፣ እግዚኣብሄር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቁቦም፣ እግዚኣብሄር ንዘኽታማትን መበለተትን ይኣልዮም፣ ንመንገዲ ረሲኣን ግና ይጠውያ። እግዚኣብሄር ንዘለኣለም ይነግስ፣ ኦ ጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምውሳው ዘምሩሉ፣ ንኣምላኽና ብምውዳስ ብማስንቆ ዘምሩሉ። ነቲ ንሰማያት ብደበና ዝጎልበቡ፣ ንምድሪ ብዝናብ ዘዳሉ፣ ንኣኽራን ሳዕሪ ዘብቁል፣ ነቲ ንእንስሳን ዝምህለሉ ጨቃዊትን ኣኸዋኽብትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ ብኣጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጎስ። ምህርሃር ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽ ወድሲ። ኣብ ወሰናትኪ ሰላም ይግበር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ፣ ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ ይነፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 148። ንእግዚኣብሔር ኣመስግንዎ፣ ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ ጸሓይን ወርሕን ኣመስግናኦ፣ ብሩሃት ከዋኽብቲ ኣመስግንዎ፣ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ስለ ዝኣዘዘ ተፈጢሮም እዮም እሞ ንእግዚኣብሔር የመስግንዎ። ንዘለኣለም ኣለም ሰሰፈሮም ኣትሓዞም፣ ዘይልወጥ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ገበላት ባሕርን መዓሙቕ ውቅያኖስን ኩልኹም፣ በርቅን በረድን ኣስሓይታን ግመን ንቓሉ ዝእዘዝ ህቦብላን ንእግዚኣብሔር ኣመስግንዎ። ኣኽራንን ኮረቢትን ኩልኹም፣ ፈረይቲ ኣዕዋምን ዱርን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ንእግዚኣብሔር ኣመስግንዎ። ነገስታት ምድርን ኩላትኩም ህዝብታትን መሳፍንትን ኩላትኩም ገዛእቲ ምድርን ኣጉባዝን ጎራዙትን ዓበይትን ህፃናትን ንእግዚኣብሔር ኣመስግንዎ። ስሙ በይኑ ልዑል እዩ፣ ግርማኡ ኸኣ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንሱ ንህዝቡ ኣበርትዖም፣ በዚ ኸኣ ኩሎም ቅዱሳኑ እቶም ንሱ ዘፍቅሮም ህዝቢ እስራኤል የመስግንዎ ኣለዉ። ንእግዚኣብሔር ኣመስግንዎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። እንሆ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሴ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕፀኒ። ምስጋና ንኣብን ንወድን ንመንፈስ ቅዱስን። ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹህ ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ ኣብ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ "ወኣምላኽ ኣነ ገበነኛ እየ፣ ይቕረ በለለይ" እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሕኪ። ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኽንነትነት ኣዝዩ ሃለዋታ ዘጥፍአ፣ ሃለዋታ ጠፊእዎ ኣሎ እሞ፣ ናብ ጸሎተይ ምንቕቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት ንንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን፣ ሃሌሉያ። ኣሜን፣ ሃሌሉያ። ኦ ጎይታ፣ በዛ ለይቲ እዚኣ ንኣሞ ብዘይ ሓጢኣት ክንሓድር ሃልወና። ኦ ኣምላክ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንኣኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ኣሌት እዚ ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንኣይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እሞ መሃረንን ንነፍሰይ ኣድህናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድህነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጸበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማትኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ብኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። Introduction to the Creed. Oh, we exalt you, the mother of the true light. We glorify you, O Saint, the mother of God, Theotokos, for you brought forth unto us the Savior of the whole world. He came and saved our souls. Glory be to you, our Master, our King Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy, Lord, have mercy, Lord, bless. Amen. ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለመ ዓለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። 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 ክሪያላይሶን፣ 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 ክሪያላይሶን። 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 ክሪያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ ትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ሓይልታትካ ምሳና ኩን። ምኽንያቱ ኣብ ግዜ ሽግርን ጭንቀትን ብዘይካኻ ረዳኢ የብልናን። ኦ ጎይታ፣ ኦ ኣምላኽ ኣባና ሕደር፣ ንበደልና ይቕሬታ ምሕረት ግበረልና። እቲ ብድልየትን ብዘይድልየትን ዝገበርናዮ፣ እቲ ፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣት ምእንቲ ኣብ ልዕሌኻ ስም ቅዱስ ስምካ ኢልካ፣ ኦ ጎይታ፣ ይቕረ በለልና። ኦ ጎይታ፣ ካብ ምሕረትካ ደኣ እምበር ከም ብዝሒ ሓጢኣትና በከመ ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ ሰላም፣ ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኩን። ዘድሕነና ምሕረትካ ይምጻእ። ሕያውነትካ ይገለጽ፣ ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ እንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገሰን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያት ከኣ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማም ጽድቅኻ ንሰውር፣ ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነገርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመረኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ስላሴከ እግዚኦ ተሣሃለነ። ስላሴከ እግዚኦ ተሣሃለነ። ስላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሳዕረ። ተማሕፀነ ዘጾረከ እግዚኦ ተሳዕረ። በእንተ ኣእዳዊሃ ገሠጸከ እግዚኦ ተሳዕረ። በእንተ ኣብራኪሃ ናቀፋከ እግዚኦ ተሳዕረ። በእንተ ኣጥባቲሃ ላጸናከ እግዚኦ ተሳዕረ። በእንተ ከናፍሪሃ ለሰማከ እግዚኦ ተሳዕረ። በእንተ ዘባና ዛዘከ እግዚኦ ተሳዕረ። በእንተ ኣእጋሪሃ አንሰሰዋ ምስሌከ እግዚኦ ተሳዕረ። በእንተ ዕረፍትከ እግዚኦ ተሳዕረ። በእንተ ጥምቀትከ እግዚኦ ተሳዕረ። በእንተ ጾምከ እግዚኦ ተሳዕረ። በእንተ ሕማምከ እግዚኦ ተሳዕረ። በእንተ ተይዞትከ እግዚኦ ተሳዕረ። በእንተ ጸኣትከ እግዚኦ ተሳዕረ። በእንተ ዘሰለቡ ክዳነከ እግዚኦ ተሳዕረ። በእንተ ዕጽበትከ እግዚኦ ተሳዕረ። በእንተ ወራትከ እግዚኦ ተሳዕረ። በእንተ ናትከ እግዚኦ ተሳዕረ። በእንተ ሞትከ እግዚኦ ተሳዕረ። በእንተ ሞትከ እግዚኦ ተሳዕረ። በእንተ ርግዘተ ጎበከ ተሳዕረ። በእንተ ውሕዘተ ደምከ እግዚኦ ተሳዕረ። በእንተ ግእዘትከ እግዚኦ ተሳዕረ። በእንተ ዝክርከ እግዚኦ ተሳዕረ። በብካያ ደምከ እግዚኦ ተሳዕረ። በእንተ ሐዘና ለልብከ እግዚኦ ተሳዕረ። በእንተ ገዓራ ለልብከ እግዚኦ ተሳዕረ። በእንተ ትንሣኤከ እግዚኦ ተሳዕረ። በእንተ ዕርገትከ እግዚኦ ተሳዕረ። በእንተ ሥጋከ ወደምከ በእንተ ዳግም ምጽአትከ እግዚኦ ተሳዕረ። በእንተ ዳግም ምጽአትከ እግዚኦ ተሳዕረ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ተሰብአከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተሰከውከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠብለልከ በአትርንስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ ቈጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተገዘርከ አመ ሰምን ዕለት በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተልእከ በበሕግ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተጠመቀ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተመክርከ በገዳም። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሶሰውከ ውስተ ዓለም። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀፀብከ እግረ አርዳኢከ በእንተ ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ አይሁድ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአሰሩከ ድኅሪተ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐተቱከ ከመ ሰራቂ ወፈያቲ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ሐውር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጸፍዑከ መልታሕቴከ በእንተ ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰፈውኩ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ ዘቀሠፉከ ዘባነከ ዋላ ዘቀሠፉ ዘአልበሱከ ከለሜዳ ዘለይ በእንቲአነ። ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ዘተኰራእከ ርእሰከ በእንቲአነ። ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ አክሊለ ሦክ በእንቲአነ። ስምዓነ ኣምላክነ ኣምላክነ ወመድኃኒነ ክርስቶስ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘአስተዩከ ቢራ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘጥዒምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘረገጹከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘወደዩከ ውስተ ድኅሪ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሉ። ኩሎሙ ኣጽናፈ ምድር። የማነ አምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኩሎሙ ኣጽናፈ ምድር። ስምዐነ አምላክነ ወመድኃኒነ። ክርስቶስ። ኦ ተስፋሆሙ ለኩሎሙ ኣጽናፈ ምድር። ስምዐነ አምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዕ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንሥእር ወነኀሥሥ ናስተበቍዕ ወንወድስ ቤተ መሪሃ ብዙኅ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ ማርያም በቃለ ስብሐት ጸውዑ። ቁሙ ወአትምዑ ተአምረ ድንግል ከመ ትስምዑ። ብሩክ ኣንቲ ማርያም ብሩክቲ ኣንቲ ማርያም ሰናይት ብሩክ መድኃኔ ኩሉ ዓለም። ኤሎሄ ኤሎሄ ላመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ። እስመ አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አእሚረ ትሰመይ ማርያም። መሐረነ ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሐረነ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ ሣህለ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሐረነ መሓሪ ኃጢአተነ አስተስርይ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። እዛ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ዘእምኀቤከ። ውእቱ ሣህል። ሃሌሉያ መሐረነ መሓሪ። ወተሣሃለነ። ኣብ ሣህልከ መሓሪ። ኢታጥፍአነ ተዘኪረከ ዘትካት። በምሕረትከ። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። መሐሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። አብ አምላክ ምሕረት። አማኅፅን ነፍስየ። ንጉሠ ስብሐት። ተማሕፅን ነፍስየ። እግዚእ ወአምላኪየ። ተማሕፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ተማሕፅን ነፍስየ። ኀበ ንጉሠ ስብሐት። ተማሕፅን ነፍስየ። እግዚእ ወአምላክየ። ተማሕፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ተማሕፅን ነፍስየ። ኀበ ንጉሠ ስብሐት። ተማሕፅን ነፍስየ። እግዚእ ወአምላኪየ። ተማሕፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ንስኣሎ። ንስኣሎ። አስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማሕፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማሕፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማሕፀነ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ስእለተ ወስረይ ኩሎ ኃጢአተ። ስማዕ ጸሎተነ ወስእለት ዘሰማዕኮ ጸሎቶ ወስእለቶ ተወከፍ ምህላነ ላመከ ሀበነ ወማእከሌነ ይትርሐቅ። ወምጥማተከ እምኔነ ሃሌሉያ ሰአለነ ጊዮርጊስ በእግዚአብሔር ወጸሊ በእንቲአነ። ሐረድዎ ገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታን አባ ጊዮርጊስ በሰላም አድኅወ መንግሥተ ክብረ ወረሰ። አርአየነ እግዚኦ ሣህለከ ሃሌሉ ማኅደረ ሰላምነ ቅድስት ደብተራ እሞሙ ሰማዕት ወእኅቶሙ ለመላእክት ንዑ ንስግድ ኩልነ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ። ለክሙ አሐዱ። ለዓለም ወለዓለመ ዓለም። ሃሌሉያ። ሰላመ አብ፣ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ኑ ንስገድ ወንግኒ ላቲ ንትፈሣሕ ወተሐሠይ ባቲ እስመ እመ አምላክ ይእቲ ድንግል ናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከልክሙ ሕዝበ ክርስቲያን። እግዚኦ መሐረነ። መሐረነ ክርስቶስ። ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ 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 ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ። መሐሪ ለነ ማርያም የሐውፀነ ማርያም ሰአሊ ለነ ማርያም ለለሰዓቱ ተግባረ እደዊሁ ለወልድኪ ኢንጥፋእ በከንቱ ኩሎ መዓልት ወኩሎ ሌሊት ብዙኅ ኃጢአት ዘገበርነ በእንተ ማርያም እምከ መሐሪ ስረይ ለነ ኃጣውኢነ። እግዚኦ አውርድ፣ እግዚኦ አቁርብ፣ እግዚኦ ቀቦሙ፣ እግዚኦ አዕርፍ፣ እግዚኦ አዕርፍ፣ እግዚኦ ቀቦሙ፣ ጳጳሳቲነ መቃርዮስ ወሲኖዳ፣ እግዚኦ ቀባ፣ እግዚኦ ቀባ፣ እግዚኦ ቀባ። መካንነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣምላኽና ሰማዕ ኣምላኽ፣ ሰሚዕኻ ድማ እትምልስ፣ ሰሚዕኻ ድማ እትምሕር ኣምላኽ ምዃንካ ፈሊጥና፣ ኣብ ቤትካ መጺና ኣምላኽና ንዓኻ ንልምን ኣለና እሞ፣ ጾምና፣ ጸሎትና፣ ምህልላና፣ ሱባኤና ንስኻ እትሪኦ፣ ንስኻ እትቕበሎ ግበረልና። ኣሜን። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዝልውጥ፣ ሕሰምና ድማ ናብ ጣዕሚ ዝቕይር ግበረልና። ኣሜን። ኣምላኽና ብእምነት ተመሊእና፣ ብመንፈስ ቅዱስ ተመሪሕና ክንጸሞ እሞ፣ ካብ ጾም እዚ ኣብ ህይወትና ገለ ክንርኢ እስኻ ሓግዘና። ኣሜን። ጾም መጸ፣ ጾም ከደ፣ ጾም ኣተወ፣ ጾም ተወደአ ደይኮነስ ኣምላኽና ብልቦና ምስ ስነ ምግባር ክንጸሞ ኣምላኽና ሕጂ እውን ንስኻ ሓግዘና። ኣሜን። ተወሳኢናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣሜን። ኣብ ሰማያት ትነብር ኣቦና። ኣቦና ስምካ ይቀደስ፣ መንግስትኻ ትምጻእ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ። ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና እንደገና ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ቅዱስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ቁሩብ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩምን ብፁዓት እየን ዝብለን ካብ ንሕና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ዮም ኣመ ሰማዕክሙ ቃሎ ኢታጽንዑ ልበክሙ ከመ ኣመ ኣምረርዎ በገዳም። ሎሚ ድምፁ እንተሰማዕኩም ከም ኣብ መሪባ፣ ከምቲ መዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮንኩም ልብኹም ኣይትትርሩ። ዮም ኣመ ሰማዕክሙ ቃሎ ኢታጽንዑ ልበክሙ ከመ ኣመ ኣምረርዎ በገዳም። ቃሎ ኢታጽንዑ ልበክሙ ከመ ዮም ኣመ ሰማዕክሙ ቃሎ ኢታጽንዑ ልበክሙ ከመ ኣመ ኣምረርዎ በገዳም። ቃሎ ኢታጽንዑ ልበክሙ ከመ ኣምረርዎ በገዳም። ዮም ኣመ ቃሎ ኢታጽንዑ ልበክሙ ከመ በገዳም። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ አምላክየ ኩሉ ጊዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ሰላም ዘውዓለ ሰላም ይሕድረና። ከምቲ ንሱ ዝደልዮ ጾም ክንጸውም እሞ ረድኤቱ ክፈሰና እግዚኣብሔር ኣምላኽና ባዕሉ ይደግፈና። ድኻምና ዝፈልጥ ኣምላኽና እዩ እሞ፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና፣ ሰላምካ ኣብዝሓልና፣ ንዝሓመሙ ፈውሰልና፣ ተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ንሃገርና ንህዝብና ሰላምካን ረድኤትካን ኣውርድ። ኲናትን መከራን የንጸላልወና ኣሎ እሞ ጎይታ፣ ከም ብቓል ኪዳን ምስ ኣቦታትናን ኣዴታትናን ቅዱሳን ቀዳሞት ዝኣተኻዮ እናዘከርካ ብዓይኒ ምሕረትካ ጠምተና። ስለ ኩሉ ተመስገን። ከም ቃልካ ሰሚዕና ንምግባር ኣብቅዓና። ኣብ ሰማያት ትነብር ኣቦና ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግስቱን ጽድቅን እተበስር ዘወፈየኒ እወፍየካ ኣለኹ። ሆየ ዲያቆን። ሰማያት ቀሪባ ኣላ እሞ እመኑን ተነስሑ። ውዳጀ ችርየስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 4 ካብ ቁጽሪ 1 ክሳብ 13። ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ። ብመንፈስ ከኣ ናብ በረኻ ተመርሐ። ብዲያብሎስ ድማ 40 መዓልቲ ተፈተነ። እተን መዓልታት እቲኣተን ገለ እኳ ኣይበልዐን፣ ንሳተን ምስ ተወድኣ ጠመየ። ዲያብሎስ ድማ፣ "ወዲ ኣምላኽ እንተኾንካስ፣ እዚ እምኒ እንጌራ ክኸውን ኣዝዝ" በሎ። ኢየሱስ ከኣ፣ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ" ኢሉ መለሰሉ። ድማ ዲያብሎስ ናብ ነዊሕ ከረን ኣደየቦ። ብቕጽበት ዓይኒ ኸኣ መንግስታት ኩሉ ዓለም ኣርኣዮ። ሽዑ ዲያብሎስ፣ "እዚ ስልጣን እዚ ብዘሎ ክብረተንን ንዓይ ተዋሂብኒ እዩ እሞ፣ ኣነ ንዝደለኹ እህቦ፣ ንዓኻ እውን ክህበካ እየ። ስለዚ ንስኻ ኣብ ቅድመይ እንተ ሰገድካ፣ ኩሉ ናትካ ክኸውን እዩ" በሎ። ኢየሱስ ከኣ፣ "ንእግዚኣብሔር ኣምላኽካ ስገድ፣ ንዑ ንበይኑ ከኣ ኣምልኽ፣ ጽሑፍ እዩ እሞ፣ ካባይ ርሓቕ ሰይጣን" ኢሉ መለሰሉ። ናብ ኢየሩሳሌም ወሰዶ፣ ኣብ ገምገም ቤተ መቕደስ ደው ኣቢሉ ኸኣ፣ "ንመላእኽቱ ክሕልወልካ ይእዝዘልካ፣ እግርኻ ብእምኒ ኸይትዕንቀፍ ከኣ በእዳዎም የልዕሉኻ፣ ጽሑፍ እዩ እሞ፣ ወዲ ኣምላኽ እንተኾንካስ፣ ካብዚ ንታሕቲ ተደርበ" በሎ። ኢየሱስ ድማ፣ "ንእግዚኣብሔር ኣምላኽካ ኣይትፈታተኖ፣ ብሁል እዩ" ኢሉ መለሰሉ። ሽዑ ዲያብሎስ ፈተናኡ ዘበለ ምስ ወድአ፣ ንግዚኡ ሓደጎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮም ጊዜና ኣምላክን ወላድነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም። ቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ትመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ሥሉስ እግዚአብሔር ሕያው። ሥጋሁ ለእግዚአብሔር የሀሉ ምስሌክሙ። ምስለ ባርክዎ ለአምላክ። ርቱዕ ይበሉ። ከም ዘይትልወጥ ንኣኻና መሰረተ ህይወትን ዕቀባ ኣልባብናን ዓይኒ ልብናን ኣዘብራቐልና፣ ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጐይታ። እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ኣማንያን ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ንታምራት ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተክርስትያን ቅኑዕ መራሒ ዝህብ። ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእእኅዝ ለዓለም ዓለም። ኣሜን። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና ኣምላኽና። ኣብ ላዕሊ ከም ዝስማዕ ኣብ ኣእዛንካ ከም ዝበጽሕ ገርና ክንጸውምን ክንጽልን ሱባኤና ክንውድእን ንስኻ ሓግዘና። ከምቲ ኣብ ግዜ ጾምሲ ተግባርኩም ኢኹም ዝገበርኩም ዘይኮነስ ሰናይ ግብሪ እናገበርና ብቅድስና እናተመላለስና ክንጸውም ኣምላኽና ሕጂ እውን ንስኻ ሓግዘና። ቅዱስ መንፈስካ ምልኣና፣ ብእምነት ኣጽንዓና። ካብዚ ጾም እዚ ኣምላኽና ምድራዊ ሰላምን በረኸትን ሰማያዊ ህይወትን መንፈሳዊ ዕብየትን ንረኽበሉ ጾምን ጸሎትን ሱባኤን ግበረልና። እቶም ናብ ንስሓ ናብ ቁርባን ዘይቀረብና ዘለና ነዚ ጾም እዚ ኣምላኽና ውሳኔና ብመገዲ ንስሓ ገርና ናብ ቅዱስ ቁርባን ክንቀርበሉ ንስኻ ሓይሊ ሃበና። ንስኻ ኣፍቂድካልና ኢኻ እሞ ንሕና ፍቓደኛታት ኮይንና ክንርከብ ንስኻ ርድኣና። ዑደተ ሆሳዕናኻን ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍትውቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። እቶም ከም ወትሩ ኩሉ ግዜ ብመራኸቢ ብዙሃን ምሳና ነዚ ናይ ምሸት ጸሎተ ምህልላ ኣብ ዘዘለኹሞ ቦታ ኾንኩም ምሳና ሓቢርኩም ዝጸናሕኩም ኣቦታትን ኣዴታትን ኣሕዋትን ኣሓትን፣ ሰላም እግዚኣብሔር ንዓኻትኩም ይኹን። ጽቡቕ ምጅማር ጾም ይግበረልና። እግዚኣብሔር ዝሪኦ፣ እግዚኣብሔር ዝቕበሎ፣ መንፈሳዊ ግብሪ እንገብረሉ፣ መንፈሳዊ ስራሕ እንሰርሓሉ፣ ብመንፈስ እንዓብየሉ፣ መገዲ ንስሓ እንሕዘሉ ጾምን ጸሎትን ሱባኤን ይግበረልና። ብሰላም ኣጀሚሩ ኣምላኽና፣ ብሰላም ድማ ኣብቲ ዓብዪ በዓለ ትንሳኤ ብደሓነ ሰላም የብጽሓና። ምህልላና ድማ ኣምላኽና እሱ ዝቕበሎ፣ እሱ ዝሰምዖ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 4 ካብ ቁጽሪ 1 ክሳብ 13 ኣንቢብና ነርና። ደጊመ ከንብቦ እየ። ኢየሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ፣ ብመንፈስ ከኣ ናብ በረኻ ተመርሐ። ብዲያብሎስ ድማ 40 መዓልቲ ተፈተነ። በተን መዓልታት እቲኣተን ጐለኳ ኣይበልዐን፣ ንሳተን ምስ ተወድኣ ጠመየ። ዲያብሎስ ድማ፣ "ወዲ ኣምላኽ እንተ ኾንካስ፣ እዚ እምኒ እዚ እንጌራ ክኸውን ኣዝዝ" በሎ። ኢየሱስ ከኣ፣ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ" ኢሉ መለሰሉ። ዲያብሎስ ድማ ናብ ነዊሕ ከረን ኣደየቦ፣ ብቕጽበት ዓይኒ መንግስታት ኩላ ዓለም ኣርኣዮ። ሽዑ ዲያብሎስ፣ "እዚ ስልጣን እዚ ብዘሎ ክብረተንን ንዓይ ተውሂብኒ እዩ እሞ፣ ኣነ ንዝደለኹ እህቦ፣ ንዓኻ እውን ክህበካ እየ። ስለዚ ንስኻ ኣብ ቅድመይ እንተ ሰገድካ፣ ኩሉ ናትካ ክኸውን እዩ" በሎ። ኢየሱስ ከኣ፣ "ንእግዚኣብሔር ኣምላኽካ ስገድ፣ ንዑ በይኑ ኸኣ ኣምልኽ ዝብል ጽሑፍ እዩ እሞ፣ ካባይ ርሓቕ ሰይጣን" ኢሉ መለሰሉ። ናብ ኢየሩሳሌም ወሰዶ፣ ኣብ ገምገም ቤተ መቕደስ ደው ኣቢሉ ኸኣ፣ "ንመላእኽቱ ክሕልዉኻ ይእዝዘልካ፣ እግርኻ ብእምኒ ኸይትዕንቀፍ ከኣ በእዳዎም የልዕሉኻ ዝብል ጽሑፍ እዩ እሞ፣ ወዲ ኣምላኽ እንተኾንካስ፣ ካብዚ ንታሕቲ ተደርበ" በሎ። ኢየሱስ ድማ፣ "ንእግዚኣብሔር ኣምላኽካ ኣይትፈታተኖ ብሁል እዩ" ኢሉ መለሰሉ። ሽዑ ዲያብሎስ ፈተናኡ ዘበለ ምስ ወደአ፣ ንግዚኡ ሓደጎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ካብዛ ዝተነበትልና ወንጌል ሉቃስ ምዕራፍ 4 ቁጽሪ 4፣ ኢየሱስ ከኣ፣ "ሰብ ብኹሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ" ዝብል መበገሲ ገርና ክንመሃር ኢና እሞ፣ እቲ ጐይታ ቃል፣ እቲ ሰዓሪ፣ እቲ ኩሉ ዝኽእል ኣባይ ሓዲሩ ንኹልና ክምህረና፣ ኣነ ድማ ናቱ እምበር ናተይ ከይዛረብ ብመንፈስ ቅዱሱ ልኢኹ ጠጥዑሙ ንኹልና ዝኸውን ከዛርበኒ ኣብ ጸሎትኩም ዘክሩኒ። ነቲ ዝንገረና ቃል ድማ ንኹልና ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና። እዚ እንጾሞ ዘሎና ጾም ዓብዪ ጾም ተባሂሉ ብምብዛሕ እንድሕር ኮይንና ዝነውሐ ጾም እዩ። ዝያዳ ኩሉ ዓቢ ጾም ዘብሎ ድማ እቲ ዓቢ ጐይታ፣ እቲ ምድርን ሰማይን ዝፈጠረ፣ እቲ ኩሉ ዝኽእል ንዓና መሲሉ ስለ ዝጾሞ ኢና እንጾሞ ዘለና። ዓብዪ ጾም ተባሂሉ እውን ዝጽዋዕ ዘሎ። ኣብቲ ቁጽሪ 1 ክጅምር ከሎ፣ ኣብ ሩባ ዮርዳኖስ ምስ ተጠምቀ፣ መንፈስ ቅዱስ ከም ርግቢ ኣብ ልዕሊኡ ከም ዝወረደ፣ እግዚኣብሔር ኣቦ ድማ "ዝፈትዎ ወደይ ብኡ ዝሰመርኩ" ዝብል ድምፁ ድማ ከም ዝተሰምዐ፣ ክርስቶስ ድማ ብኣካል ኣብ ሩባ ዮርዳኖስ ከም ዝነበረ ኣብቲ ዝሓለፈ ምዕራፋት ኣሎ። ኢየሱስ መንፈስ ቅዱስ መሊእዎ፣ ካብ ዮርዳኖስ መንፈስ ቅዱስ መሊእዎ ምስ ተመልሰሲ፣ ብመንፈስ ከኣ ናብ በረኻ ተመርሐ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ጉዕዞና፣ ኩሉ ሓሳብና፣ ኩሉ ድልየትና፣ ኩሉ መገድና ብመንፈስ ዝተመርሐ ክኸውን ኣምላኽና ንኹልና ይሓግዘና። ኩሉ ክንሓስብ፣ ኩሉ ክንገብር፣ ናብ ገለ ክንከይድ ክንደሊ ከለና፣ ኣምላኸይ ብመንፈስካ ምርሓኒ ክንብሎ ይግብኣና። መንፈስ ቅዱስ መሊእዎ ካብ ዮርዳኖስ ብመንፈስ ተመሪሑ ድማ ናብ በረኻ፣ ናብ ገዳመ ቆሮንጦስ ምስ ከደ፣ ብድያብሎስ ድማ 40 መዓልቲ ተፈተነ። በተን መዓልታት እቲኣተን ገለ እኳ ኣይበልዐን፣ ንሳተን ምስ ተወድኣ ድማ ጠመየ። 40 መዓልትን 40 ለይትን እኽሊ ከይጠዓመ፣ ማይ ከይሰተየ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብቲ ጎቦ ኮይኑ ኣብ በረኻ ክጸውም ከሎ፣ እተን መዓልታት እቲአን 40 መዓልቲ ድማ ናይ ምንታይ መዓልቲ እየን ነረን? ናይ ፈተና መዓልቲ እየን ነረን። ብድያብሎስ ድማ 40 መዓልቲ ተፈተነ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናይ ብሓቂ ጾም ተጸይምና፣ ከም ጎይታ መሲልና ተጸይምና፣ ከምቲ እግዚኣብሔር ዝደልየና ገርና እንተ ደኣ ጸይምና፣ ግድን ዲያብሎስ ክፍትነና እዩ። ግን እቲ ንጾሞ ጾም ሓቀኛ ጾም ስለ ዝኾነ፣ ንግብሪ ዲያብሎስ እንታይ ክገብረና እዩ? ከም ንስዕሮ ክገብረና እዩ። ንሰብረ እንተ ኾይኑ ጾምና ግን ዲያብሎስ ኣይፍትነናን እዩ። ንደልዮ እንዲና ንገብረሉ ዘለና። ካብ እኽለ ማይ ጥራሕ ተኸልኪልና፣ ተግባርና ካልእ ተኾይኑ፣ ተግባርና ዲያብሎስ ዝሕጎሰሉ እንተ ደኣ ኮይኑ፣ ክፍትነና ኣይክእልን እዩ። መሊሱ እኳ ደኣ የተባብዓና። እሞ መንፈሳዊ ነገር ክንገብር ከለና፣ ናይ ብሓቂ ክንጸውም፣ ናይ ብሓቂ ክንጽሊ ከለና፣ ፈተነ ክመጽእ ግድን እዩ። 40 መዓልቲ ብዲያብሎስ ተፈተነ እዩ ዝብለና ዘሎ። ግደፍ እቲ ኩሉ ዝኽእል፣ ግደፍ ንሕና እባ፣ እቲ ኩሉ ዝኽእል እውን በቲ ዝተደርበየ፣ በቲ ክብሪ ዘይብሉ፣ በቲ መልኣኽ ብርሃን ነይሩ፣ መልኣኽ ጸልማት ዝተጸውዐ፣ ብእኡ ካብ ፈተነ ዓዲ ዘይወዓለ፣ ንሕና ድማ ካብ ፈተነ ዓዲ ኣይንውዕልን ኢና። ክርስትያን ኣይፍተንን እዩ ማለት ኣይኮነን። ክርስትና ዘይምፍታን ዘይኮነስ እንታይ ደኣ? ተፈቲንካ ዘይምውዳቕ፣ ብዓወት ምውጻእ፣ ንፈተነ ምስዓር፣ ነቲ ውሕጅ ፈተነ ድማ ምስጋር እዩ። እተን 40 መዓልቲ ምስ ተወድኣ ግና ጎይታ እንታይ ገበረ እዩ ዝበለና? ጠመየ። ዲያብሎስ ብድሕሪኡ ናብ ጎይታ ኸይዱ እንታይ ኢልዎ? ወዲ ኣምላኽ እንተኾንካስ እዚ እምኒ እንጌራ ክኸውን ኣዝዝ በሎ። ምኽንያቱ ነቲ ቀዳማይ ኣዳም ካብ ገነት ዘውፅኦ፣ ናቱ ዝገበሮ፣ ምስ ፈጣሪኡ ዘበኣሶ ብምንታይ እዩ? ብብልዒ እዩ። ካልእ ሓጢኣት ገሩ ድዩ ኣዳም? ኣይገበረን። እንታይ ደኣ? ካብታ ኣይትብላዕ ዝተባህላ፣ ዝተኸልከላ ስለ ዝበልዑ ካብ ገነት ድማ ወፁ። ነቲ ቀዳማይ ኣዳም ብብልዒ ዘስሓተ፣ ነዚ ካልኣይ ኣዳም ኮይኑ ዝመፀ ጎይታ ድማ ረኸብክዎ ሕጂ ጠምዩ ኢሉ፣ ወዲ ኣምላኽ እንተኾንካስ እዚ ኣእማን እንጌራ ክኸውን ኣዝዝ በሎ። ዲያብሎስ ደፋር እዩ። ንጎይታ ዝደፈረ ንዓና እሞ ከም ኩዕሶ እዩ ክቐልዓና። ንዓና እውን ከም ሚሐ እዩ ክሓሕየና። ኣብታ ቅድሚ ቅዱስ ቁርባን ምውፃእና ዘላ ጸሎት ንጽያለያ እንታይ ትብል ኣላ? ብምኽንያት ሓጢኣት ቀቲልኒ እዩ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ይብል። ሰይጣን ደፋር እዩ። ሰይጣን ደፋር እዩ። ንጎይታ ከይተረፈ እዩ ዝደፍሮ ዘሎ። ንጎይታ ከይተረፈ እዩ ዝፍትኖ ዘሎ። ጎይታ ግን ብድሕሪኡ እንታይ ኢልዎ? ኢየሱስ ከዓ ሰብ ብኩሉ ቃል ኣምላኽ እምበር ብእንጌራ ጥራይ ኣይነብርን ጽሑፍ እዩ ኢሉ መለሰሉ። ኣብ ዘዳግም ምዕራፍ 3፣ ይቕረታ፣ ምዕራፍ 8 ቁጽሪ 3፣ ሰብ ካብ ኣፍ እግዚኣብሔር ብዝወፅእ ኩሉ ነገር ደኣ እምበር ብእንጌራ ጥራይ ከም ዘይነብር ምእንቲ ከፍልጠካ ንሱ ኣዋረደካ፣ ኣጥመየካ፣ ንስኻ ዘይፈለጥካዮ ኣቦታትካ እውን ዘይፈለጥዎ መና ከዓ ኣብልዓካ ይብል። ጎይታ ነዚ ጠቒሱ እዩ ሰብ ካብ ኣፍ ኣምላኽ ብዝወፅእ እምበር ብእንጌራ ጥራይ ኣይነብርን እዩ ኢሉ መለሰሉ። ኣብ ዕብራውያን ምዕራፍ 13 ቁጽሪ 5 እንታይ እዩ ዝብለና? ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ድማ እንታይ ግበሩ? ዕገቡ ኢሉ። ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ድማ ዕገቡ። ኣብ ግዜ ጾምና እምበኣር እንታይ የድልየና? ዕጋበት። ይኣኽለኒ። ፍቕርና፣ ንብረትና ክኸውን ዘለዎ መንፈሳዊ ነገር፣ ሰማያዊ ነገር ክኸውን። ኣብ መዝሙር ዳዊት እውን መዝሙር 119 ካብ ቁጽሪ 36 ክሳብ 38 እንታይ ኢሉ? ልበይ ናብ ምስክራትካ እምበር ናብ ስስዐ ገንዘብ ኣይተዝብሎ። ነዒንተይ ካብ ምርኣይ ከንቱነት ምለሰን። ብመገድኻ ህያው ግበረኒ። ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ እንታይ ግበሮ ኢሉ? ኣጽንዓዮ ኢሉ። ስለ ቃሉ ኣምላኽና ምስጋና ይብጽሓዮ። ንልበይሲ ናብ ምስክራትካ እምበር ናብ ስስዐ ገንዘብ ኣይተዘንብሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብዚ ግዜ ጾምና እምበኣር ልብና ናብ ምስክራቱ፣ ልብና ናብ ክብሩ እምበር ሰዓት ኣኺሉ ዶ ኢልና ናብ ካልእ ስስዐ ነገር ልብና ከይዝንብል እግዚኣብሔር ንኹልና ይሓግዘና። ነዒንትና ድማ ካብ ምርኣይ ከንቱነት መሊሱ በቲ ህያው መገዱ ክንጓዓዝ ኣምላኽና ንኹልና ይሓግዘና። ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ምኽንያቱ ሰብ ብእንጌራ ማይ ጥራይ ዘይኮነስ ብምንታይ? በቲ ካብ ኣፍ ኣምላኽ ዝወፅእ ብቓል ኣምላኽ እዩ ዝነብር ኢሉ። እሞ ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ግዜ ጾም ውሽጥና እንጌራ ማይ ጥርሑ ክኸውን ከሎ ቃል ኣምላኽ ግን ክመልእ ኣለዎ። ጽቡቕ ነገር ክመልእ ኣለዎ። ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ። ቃል ኣምላኽ ከነጽንዕ፣ ክንምርሓሉ ኣብ ግዜ ጾም ከምቲ ጎይታ ዝሰዓሮ ንሕና ድማ ክንስዕሮ። ምኽንያቱ እድቅስ ድዩ እሱ? ኣይድቅስን እዩ። ከምቲ ኣብ ቀዳማይ ጴጥሮስ ምዕራፍ 5 ቁጽሪ 8 ዲያብሎስ እቲ መጻርርትኹምሲ ዝውሕጦ ደልዩ ከም ዝጓዝም ኣንበሳ ይዘውር ኣሎ እሞ እንታይ ኩኑ? ንቕሑ፣ ተጠንቀቑ ኢሉ። ጸላኢና ዝድቅስ ኣይኮነን፣ ትኽስ ዝብል ኣይኮነን። ግን ካብቲ ጸላኢና እቲ ፈታዊና ብርትዕ። ካብቲ ክሰጎና ዝደሊ፣ ከውድቐና ዝደሊ፣ እቲ ኸይንወድቕ፣ እቲ ዝሓቕፈና ጎይታ ይሕይል። ብስሙ ድማ ነቲ ጎይታ ዝሰዓሮ ክንስዕሮ ድማ ስልጣን ኣሎና። ክርስትያን እኮ ሰዓሪ እዩ ክኸውን ዝግብኦ። ግን እንታይ ኮይንና ኢና ተሰዓርቲ ኮይንና? ንጎይታ ኣይሓዝናን። ኩሉ ብስም ጎይታ ኣይገበርናዮን። ደሓር ተመሊሱ እንታይ ገበረ? ድማ ዲያብሎስ ናብ ነዊሕ ከረን ኣደየቦ፣ ብቕጽበት ዓይኒ ኸኣ መንግስታት ኩላ ዓለም ኣርኣዮ። ናብ ነዊሕ ከረን ኩርባ ጎቦ ኣደየቦ እሞ፣ ብቕጽበት ቀልጢፉ ድማ ናይ ኩሉ ዓለም፣ ናይ ኣብዚ ዓለም ዘሎ መንግስታት ኩሉሲ እንታይ ገበሮ? ኣርኣዮ። ድሕሪኡ ድማ እንታይ ኢልዎ? ሽዑ ዲያብሎስ፣ "እዚ ስልጣን እዚ ብዘሎ ክብረተንን ንዓይ ተዋሂብኒ እዩ እሞ፣ ኣነ ንዝደለኹ እህቦ፣ ንዓኻ እውን ክህበካ እየ።" ኣየ ድፍረት! እዚ ስልጣን እዝን ክብረተንንሲ ኩሉ ንዓይ ተዋሂብኒ እዩ። ኩሉ ብግዝኣተይ እዩ። ኩሉ ናተይ እዩ። ኣነ ድማ ንዝደለኽዎ ይህቦ እየ። ንስኻ ድማ ኣብ ቅድመይ እንተ ሰጊድካለይሲ እንታይ ክኸውን እዩ? እዚ ኩሉ መንግስታት ዘርእየካ ዘለኹ ናትካ ክኸውን ኢልዎ። ዘይብሉ ዶ ይህብ እዩ? ብጀካ ክፍኣት ጽቡቕ ኣለዎ ድዩ? ብጀካ እከይ ሰናይ ኣለዎ ድዩ? ብጀካ ዕረ መዓር ጣዕሚ ዘለዎ ኣለዎ ድዩ ዲያብሎስ? ጎይታ ግን እንታይ ኢልዎ? የሱስ ከኣ፣ "ንእግዚኣብሄር ኣምላክካ ስገድ፣ ንዑ ንበይኑ ኣምልኽ፣ ጽሑፍ እዩ፣ ካባይ እንታይ ግበር? ረሓቕ ሰይጣን" ኢልዎ። ሽሙ ክንጽውዖ ግባኣና። ሰይጣን ካባይ ረሓቕ ክንብሎ ግባኣና። ሕማቕ ክንሰምዕ ከለና፣ ሕማቕ ክንርኢ ከለና፣ እዚሲ ግብሪ ሰይጣን እዩ፣ እዚሲ ግብሪ ኣምላኽ ኣይኮነን፣ ሰይጣን ረሓቕ ክንብሎ ግባኣና። ምኽንያቱ መንግስታት ኩላ ዓለም ብቕጽበት፣ ሎሚ ግን ዲያብሎስ ንእሽተይ ነገር ኣርእዩ እንታይ ገብረና? ናቱ ገብረና፣ የውድቐና። ዋላ ናይ ቁሩብ ናይ ሓደ ከባቢ ሓላፍነት ተቐቢልና ሰብ ከም ንረግጽ ምስኡ እንታይ የምጻልና? ትዕቢት የምጻልና። መን ከማይ የምጻልና። ኣምላኽና ግና ንእግዚኣብሔር ኣምላክካ ስገድ፣ ንዕኡ ድማ በይኑ ተገዛእ፣ ጽሑፍ እዩ፣ ካባይ ረሓቕ ሰይጣን በሎ። ረሓቕ ክንብሎ ግባኣና። ንኣምላክ ቅረብዎ፣ ንዲያብሎስ ግና እንታይ ግበርዎ ኢሉ ሃዋርያ ያዕቆብ? ተጻረርዎ። ንስኻትኩም ድማ፣ ንሱ ድማ እንታይ ክኸውን እዩ? ካባኻትኩም ክሃድም እዩ፣ ክርሕቕ እዩ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ጾም እዚ ረሓቕ ሰይጣን ክንብለሉ፣ ንሕና ድማ ካብ ኩሉ ሰይጣን ዘጻወዶ መጻወድያ ክንርሕቕ፣ ሰይጣን ዘዳለዎ ተግባራት ኩሉ ድማ ክንንዕቆ፣ ክንረግጾ፣ በዚ ጾም እዚ ኣምላኽ ንኹልና ሓይሊ ይሃበና። መሊሱ ኣብዚ ኣይወደአን። ኣብ ሳልሳይ ፈተና ድማ ናብ ኢየሩሳሌም ወሰዶ፣ ኣብ ገምገም ቤተ መቕደስ ደው ኣቢሉ ኸኣ፣ "ንመላእኽቱ ክሕልዉኻ ይእዝዘልካ፣ እግርኻ ብእምኒ ከይትዕንቀፍ ከኣ በእዳዎም የልዕሉኻ፣ ጽሑፍ እዩ እሞ፣ ወዲ ኣምላኽ እንተኾንካስ ካብዚ ንታሕቲ ተደርበ" በሎ። እዚ ቃል እዚ ቃል ብቓሉ ኣበይ ዘሎ እዩ? ኣብ መዝሙር ዳዊት፣ መዝሙር 91 ካብ ቁጽሪ 11 ዘሎ እዩ። ዲያብሎስ ደንቆሮ ኣይኮነን፣ ይፈልጥ እዩ። መጽሓፍ ቅዱስ ይፈልጥ እዩ፣ ይጠቅስ እዩ። እንታይ ደኣሉ ዘይብሉ? ግብሪ የብሉን። እሞ ንመላእኽቱ ክሕልዉኻ ይእዝዘልካ እዩ። እግርኻ ብእምኒ ከይትዕንቀፍ ድማ በእዳዎም የልዕሉኻ ዝብል ጽሑፍ ኣሎ እሞ፣ ወዲ ኣምላኽ እንተኾንካሲ ንታሕቲ እንታይ ግበር? ተደርበ፣ ጽደፍ ኢልዎ። ጎይታ ግን እንታይ ኢልዎ? ኢየሱስ ከኣ ንእግዚኣብሔር ኣምላክካ ኣይትፈታተኖ ብሁል እዩ ኢሉ መለሰሉ። ኣብ ቀዳማይ ቆሮንጦስ ምዕራፍ 10 ቁጽሪ 9 እንታይ እዩ ዝብል? ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ ኢሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ብእኽለ ማይ፣ ብስልጣን፣ ብኻልእ ብስስዐ ንጎይታ ተዘይፈተናዮ፣ ንምሳና ዘለዉ ብኣርኣያ ስላሴ እተፈጥሩ ብተፈላለየ ምኽንያት ንፈተና ንኾኖም፣ ንውድቀት ንኾኖም እንተኾይንና፣ ንመን ኢና ንፍትኖ ዘለና? ነቲ ንጎይታ ኢና ንፍትኖ ዘለና። እሞ ክንጥንቀቕ ይግብኣና። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ፈተና ጥፍኣት እዩ ዘምጽእ። ንኣምላኽ ምፍታን፣ ንመገዲ ኣምላኽ ምጽራር ማለት ውድቀትን ጥፍኣትን እዩ ዘምጽእ። እሞ ንሕና ድማ ክንጥንቀቕ ይግብኣና። እታ መወዳእታ ጥቕሲ፣ ሽዑ ዲያብሎስ ፈተንኡ ዘበለ ምስ ወደአ ንግዚኡ ሓደጎ። ፈተንኡ እተን ሰለስተ ዘምፀ እንታይ ኮይኑ እዩ? ከሲሩ እዩ። ኣይከሰበለንን። ከም ዝሓሰቦ ኣይኮነሉን። በዚአን ወዲቑ እዩ። ንሕና ድማ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ስምቲ ሰዓሪ፣ ስምቲ ንተግባር ዲያብሎስ ዘፍሸለ፣ ስምቲ ንዲያብሎስ ዝሰዓረ እንተ ሒዝና ድማ ይዕበ፣ ይንኣስ፣ ይኽበድ፣ ይቕለል፣ ይብዛሕ፣ ይውሓድ፣ ፈተነ ብዲያብሎስ ዝመፀ ኩሉ እንታይ ክንገብሮ ንኽእል ኢና? ክንስዕሮ ንኽእል ኢና። ምኽንያቱ ዝኣክል መሳርያ ዝዓጠቐ ወተሃደር ይዕወት እዩ። ንሕና ድማ ንክርስቶስን ቃሉን ክንሕዝ ግብኣና። ጾም ሓይሊ እዩ። ጸሎት ሓይሊ እዩ። እሞ ንጾምና ጸሎት፣ ንጾምና ድማ ስነ ምግባር ንሓውሰሉ እሞ ንዲያብሎስ ድማ ክንስዕሮ። ምኽንያቱ ክስዕረና ኢሉ እሱ ለይትን መዓልትን መልክዕ እናቐየረ፣ ኩነት ዝኾነ ምኽንያት እናምፀ ኣይድቅስን እዩ፣ ትኽስ ኣይብልን እዩ፣ ኣይደክምን እዩ። እሞ ናብ ኣምላኽ እናጠመትና ነዚ ጾም እዚ ሓይሊ ክንረኽበሉ። ሽዑ ዲያብሎስ ፈተናኡ ዘበለ ምስ ወደአ ንግዚኡ ሓደጎ። እታ ንግዚኡ ሓደጎ። ሓንሳብ ሰይጣን ከይድለ ኢልና ትኽስ ከይንብል። ሎሚ ሰጒጉናዮ ተመሰለና፣ ንጽባሕ ስቕ ዝብል ኣይኮነን። ኣብ ወንጌል ሉቃስ ምዕራፍ 11 ቁጽሪ 24 ክሳብ 26፣ ርኹስ መንፈስ ካብ ሰብ ምስ ወፀ፣ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ፣ እንተ ዘይረኸበ፣ ናብታ ዝወጻእኩላ ቤተይ ደኣ ክምለስ ይብል። ምስ መጸ ድማ፣ ተኾሲራን ተሰሊማን ትጸንሖ። ሽዑ ንሱ ይኸይድ፣ ካብኡ ዝገደዱ ካልኦት ሸውዓተ መናፍስቲ ኸኣ ምስኡ ይማላእ፣ ኣትዮም ኣብኣ ይሰፍሩ። ነቲ ሰብ እቲ ኸኣ ካብ ቀዳማዩሲ ደሓራዩ ይገዶ ኢሉ። እዚ ዝንገረና ዘሎ እዚ፣ እቲ ርኹስ መንፈስ ወፂኡሉ ዝነበረ እዩ። ምስ ወፀ ግን ዕረፍቲ ደልዩ ናብ ኣጻምእ ከደ፣ ግን ኣይረኸበን። እምበኣር ናብታ ዝወጻእኩላ ቤት እንታይ ክገብር? ክምለስ በለ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቤት ክበሃል ከሎ ልብና እዩ፣ ውሽጥና እዩ። ኣብ ሳሎንና ወይ ድማ ኣብ መንበርና ኣይኮነን፣ ኣብ ዳይኒንግ ሩም ኣይኮነን ሰይጣን ክቕመጥ። ናብታ ዝወጻእኩላ ቤት ክምለስ ይብል። ምስ ተመልሰ ድማ እንታይ ኮይና? ተኾሲራን ተሰሊማን ትጸንሖ። ገለ ዘይብል ጸርያ ተኾሲራ ትጸንሖ። ሽዑ ካብኡ ዝገዱ ሸውዓተ መናፍስቲ ምስኡ ይማላእ። ምኽንያቱ ጥራሕና ተኾይንና፣ ጎይታ ተዘየልይዎ ውሽጥና፣ ቃል ኣምላኽ ተዘየልይዎ ውሽጥና፣ ጥራሕና ተኾይንና፣ ዲያብሎስ እንታይ ዝገብር? ካብኡ ዝገዱ መናፍስቲ ድማ ምስኡ ይማላእ። ኣትዮም ኣብኣ ይሰፍሩ፣ ነቲ ሰብ ድማ ካብ ቀዳማይስ ደሓራዩ ይገዶ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ቀዳማይና ደሓራይና ከይኸፍእ። ኣብዚ ንግዚኡ ሓደጎ። ጨሪሱ ይሓድገኒ ማለት እዩ። ኩሉ ግዜ ቃልሲ እዩ ማለት እዩ ምስኡ። ኩሉ ግዜ ምጥምማት እዩ። ኩሉ ግዜ ድማ ክትዕወት ንዕኡ ዘውድቖ ነገር ምግባር እዩ። እሞ ኣምላኽ እቲ ርኹስ መንፈስ ወፂኡሉ ዝነበረ ዳሕራይ ኣብ ኣጻምእ ከይዱ ናብታ ዝነበርክዋ ቦታ ደኣ ክምለስ ምስ በለ፣ እቲ ርኹስ መንፈስ ካባኻ እንድሕር ወፂኡ እንታይ እዩ ክመልእ ዘለዎ ውሽጥኻ? ቅዱስ መንፈስ። ዲያብሎስ ኣብ ውሽጥኻ ኮይኑ ይጻወተልካ ተነይሩ፣ ዲያብሎስ እንተ ደኣ ወፂኡ ውሽጥኻ መን እዩ ክመልኦ ዘለዎ? ክርስቶስ እዩ ክመልኦ ዘለዎ። ምኽንያቱ ንግዚኡ ግልል ኢሉ ዘሎ እምበር ድድቅስ ኣይኮነን። ምስ መጸ ጎይታ፣ ቃል ጎይታ ኣብ ውሽጥና እንተጸኒሑ ግን ሓንቲ ክገብር ኣይክእልን እዩ። ንበረኽኡ ነጻ ድፉእ እዩ ክኸይድ። እሞ ነዚ ጾም እዚ፣ ነዚ ጎይታ ዝሰዓሮ ፈተነታት ክንስዕረሉ፣ ነዚ ጎይታ፣ ኪድ ሰይጣን ካባይ ርሓቕ ዝበሎ፣ ንሕና ድማ ኪድ ሰይጣን ካባና ርሓቕ ዝብል ሓይሊ መንፈስ ቅዱስ ክንረክብ ነዚ ጾም እዚ ብልቢ ንጽሞ። ጸሎት ንሓውሰሉ፣ ንመጽውተሉ፣ ሰናይ ንግበረሉ፣ ይቕረታ ንሕተተሉ፣ ቃሉ ነንብበሉ። ብኸምዚ እንተ ደኣ ኮይኑ ጾምና ጾም ዓወት እዩ። ጾም ጽድቂ እዩ። ጾም ኩሉ ካብ ኣምላኽ ጽቡቕ ነገር ዘምጽእ እዩ። እሞ ከምቲ ጎይታ በዚ ጾም እዚ ንዲያብሎስ ዝሰዓሮ፣ ንዲያብሎስ ንስዕረሉ ጾምን ጸሎትን ሱባኤን ይግበረልና። ኣምላኽና ብሰላም ኣጀሚሩ ብሰላም ድማ የፈጽመና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ይግበረልና። ናብ ኣምላኽ የማዕቆባ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ምስጋና ይግባኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ምስጋና ይግባኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ምስጋና ይግባኣካ፣ ምስጋና ኣብ ክንዲ እቲ ሰናይ ዝገበርካልና፣ ብበረኸት ቤትካ ኣጽጊብካና። ተመስገን የሱስ ብምስጋና። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ ከዚሙልካ። ንሕና እውን ወኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ፍሉይ ኢኻ፣ ኣብ ሰማይን ኣብ ምድርን ምልኪ ኣለካ። ኣብ ሰማይን ኣብ ምድርን ምልኪ ኣለካ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ ከዚሙልካ። ንሕና እውን ወኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ ከዚሙልካ። ንሕና እውን ወኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ነፍሰይ ናብ ኣምላኽ የማዕቆባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ናብ ኣምላኽ የማዕቆባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ነፍሰይ ኣምላኽ የማዕቆባ፣ ኣእዳወይ ኣልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ እንግሰካ። ዝማሬና፣ ዝማሬ መላእኽቲ ተቐበልካ ተቐበለልና። ኣሜን። ዝማሬ መላእኽቲ ተሓጎስካ ኣምላኽና፣ ብዝማሬና ድማ ተሓጎሰልና። ኣሜን። እዚ ጾም እዚ ድማ ኣምላኽና ከምቲ ንስኻ ንዲያብሎስ ዝሰዓርካዮ፣ ዝሰዓርካሉ፣ ኪድ ሰይጣን ካባይ ርሓቕ ዝበልካሉ፣ ፈተና ዲያብሎስ ስዒርና ብዓወት እንወጸሉ፣ ካብ ኩሉ ግብሪ ሰይጣን ድማ እንርሕቐሉ፣ ማን መንፈሳዊ ነገር ንጠብቀሉ ጾምን ጸሎትን ሱባኤን ግበረልና። ኣሜን። ኣምላኽና ልምዲ ከይኮነና፣ ዓመት መጸ ዘይኮነስ፣ ብልምዲ ዘይኮነ፣ ብእምነት ተመሊእና፣ ብመንፈስ ቅዱስ ተመሪሕና፣ መንፈሳውያን ኮይንና ክንጸሞ ኣምላኽና ሕጂ እውን ንስኻ ሓግዘና። መዓት ዘቑረልና፣ ምሕረት ዘውርደልና፣ ሕሰምና ኩሉ ወዲኡ ጣዕሚ ንሪኦሉ ጾም ግበረልና። ኣብ ዓለም ኩሉ ድማ ሰላምን ህድኣትን ምሕረትን ዝእወጀሉ ጾም ግበረልና። ኣምላኽና ንጾምና ምስ ስነ ምግባር፣ ምስ ጸሎት፣ ምስ ቃል ኣምላኽ ምንባብ፣ ምስ ኩሉ ጽቡቕ ነገር ኣሰኒና ክንጸሞ ሕጂ እውን ሓግዘና። ዑደተ ሆሳዕናኻ ብርሃነ ትንሳኤኻ ድማ ብደሓነ ሰላም ኣብጽሓና። ኣብዛ ሰዓት እዚኣ ኣብ እህህታ፣ ኣብ ስቓይ፣ ኣብ ሕማም፣ ኣብ ሓዘን፣ ኣብ ቤት ማእሰርቲ፣ ኣብ ጥሜት፣ ኣብ ጽምኢ፣ ኣብ ዕርቃን፣ ኣብ ሕሰም ዘለዉ ብዙሓት ኣለዉ እሞ ኣምላኽና ንስኻ ቆላሕ በሎም። ነቶም ኣብ ብስጋ መከራ ዝጸግቡ ዘለዉስ ንስኻትኩም ድማ ኣብኡ መከራ ትጸግቡ ከም ዘለኹም ዘክርዎም ኢልካና ኢኻ እሞ ናህና ምዝካር እዩ። ናትካ ድማ መስተርሆ እዩ እሞ ኣምላኽና ንሕና ንዝክሮም ኣለና፣ ንስኻ ድማ ኣርህወሎም። ነቶም ዝሓመሙ ፈውሶም፣ ነቶም ዝሓዘኑ ኣጸናንዓዮም፣ ነቶም ዝዓረቑ ክዳን ኩኖም፣ ነቶም ጸሚኦም ዘለዉ ድማ ኢድካ ኢድ በረኸት ዘርግሓሎም፣ ነቶም መቓውሕ ኣብ ኣእጋሮም፣ ሰንሰለት ኣብ ኣእዳዎም ዘሎ ድማ ሰንሰለቶም በቲካ፣ መቓውሖም ሴርካ ናጻ ኣውጽኣዮም። ኩልና ድማ ካብ መቑ ሓጢኣት፣ ካብ ማእሰር ሓጢኣት ሓራ ግበረና። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ኣብ ወፍሪ ዘለዉ ደሓን የእትወልና። ኣብ ርሑቕ ኣብ ቀረባ ዝገሹ ኩሎም ድማ ኣምላኽና ካብ መገሻኦም ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነናብ ቤትና ድማ ደሓን ምለሰና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ። እግዚእነ አምላክነ መድኃኒነ ኢየሱስ ክርስቶስ፣ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን፣ አንትሙ አበው ካህናት ወአበው ዲያቆናት፣ ዕሩያን ሣህለ ወሕፃናት በበስምክሙ፣ ኩኑ ፍቱሓን ወንጹሓን ኢይረሴን ውስተ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።